ንሓደ ሰብ ኣታዊኡ ዘይኮነ ሃፍታም ዝገብሮስ እንታይ ደኣ ካብቲ ዘእትዎ ገንዘብ ከመይ ገይሩ ይቁጥብ፣ እቲ ዝቆጠቦ፣ እታ ቀንድን ኣገዳሲትን ሕጂ ትመፅእ እያ። እቲ ዝቁጥቦ ገንዘብ ንዕኡ ከዓ ከመይ ገይሩ ብብልሕን ብርድኢትን ገንዘቡ የባዝሖን ንዕኡ ዕፅፊ ዕፅፊ ዕፅፍታት ከም ዝወልደሉን ይገብሮ። እዚ እቲ ቀንዲ ሲስተም። ብኣታዊኡ ዝሃፍተመ ክሳብ ሎሚ ዋላ ሓደ ሰብ የለን። ብዙሕ ግዜ ከም ኣብነት ዘልዕሎ ኣብዚ በዓል ማይክል ታይሰን ከምኡ እውን በዓል ማይክ ታይሰን እዚ ተጓሳጣይ ገለ ማለት እዩ። በዓል እሱ ሚልዮናት ፍርቂ ሚላርድ ናብ ዓመት ዘእትዉ ዝነበሩ ብዙሓት ሰባት ብኣታዊኦም፣ ኣታዊኻ ሃፍታም ገብረካ ኣይክእልኒ። እንታይ ደኣ ካብቲ ተእትዎ ገንዘብ ከመይ ጌርካ ካብኡ ትቁጥብ፣ እቲ ትቁጥቦ ከዓ ከመይ ጌርካ ተባዝሖ እዩ እቲ ቀንዲ ሃፍታም ንደቂ ሰባት ዝገብሮም። ሰላም ተኸታተልቲ መደበይ፣ ኣብ ዘለኹም ሰላም ክትህልዉ ናይ ወትሪ ትምኒተይ። ኣብ ናይ ሎማዓንቲ ቪድዮ ከመይ ጌርና ካብቲ ኣታዊና ዝመፀና ብዘየገድስ ይብዛሕ ይውሓድ ካብቲ ኣታዊኻ ብሲስተም ጌርካ ሴፍ ትገብር፣ ብድሕሪኡ እቲ ሴፍ ዝገበርካዮ ገንዘብ ከዓ ከመይ ገይሩ ንዓኻ ከማኻ ህርኩት ሰራሕተኛ ኮይኑ ኣብ ስቶክ ማርኬት ዲኻ ወይ ኣብ ገዛ ወፍሪ ጌርካ ንዓኻ ከም ዝሰርሓልካ ብዛዕባኡ ኢና ንማየጥ። ክሳብ መወዳእታ እዛ ቪድዮ ክትርእይዋ የዘኻኽረኩም። ነዚ ቻነለይ ሓደሽቲ ዝኾንኩም ሰባት፣ እቶም ዘይትፈልጡኒ፣ ስመይ ግርማይ ወልዳ ይበሃል። ዝተፈላለየ ዓይነት ኣብዚ ቻነለይ ይፅዕን። ነዚ ቻነል ንሓደሽቲ ዝኾንኩም ብወለንተናኹም ብድልየትኩም ሳብስክራይብ ክትገብሩ ይዕድመኩም። ሳብስክራይብ ምግባር ዝኾነ ዝበልዓካ ገንዘብ ይኹን ዋላ ሓደ እንታይ ባህል የለን። እንታይ ደኣ ንስኻን ንስኽን ተረባሕቲ ትኾኑ ማለት እዩ። ኣብቲ ቪድዮ ዝዝርግሖ ከዓ ብቕልጡፍ ናባኹም ክበፅሕ ይኽእል ማለት እዩ። ሕጂ ናብቲ ቀንዲ ትሕዝቶና ነብል። መጀመርያ ከምዚ ኣቐድማ ኣቢለ ኣብቲ መእተዊ ዝበልክዎ ንሓደ ሰብ ኣታዊኡ ዘይኮነ ሃፍታም ዝገብሮ እንታይ ደኣ እቲ ዝሕዞ ካብቲ ኣታዊኡ ክንዲ ምንታይ ይሕዝ እቲ ሃፍታም ዝገብረካ። ንኣብነት ቅልል ብዝበለ ክንምሃር እንከለና ወይ ከዓ ብፍላይ ከዓ ኣብዚ ኣብ ስደት ዘለና ሲ ምፅእ ምስ በልና ቀልጢፍና ኣይኮንና ናብ ስራሕ ዓለም ኣቲና። እንታይ ደኣ መጀመርያ ትምህርቲ ቀሲምና፣ ብድሕሪኡ መንግስቲ እንዳሃበካ ዲኻ ወይ ከዓ ብሓገዛዊ እንዳበልካ ዲኻ ወይ ተወሳኺ ስራሕ እንዳሰራሕኻ ኢና መጀመርያ እቲ ህይወት ንቃለሶ ነርና። ብድሕሪኡ ሕሰብዎ፣ ብውሑድ ኣታዊ ጌርና ኣብቲ ግዜ እቲ ገንዘብ ሴፍ ትገብር ነርካ። ከምኡ እውን ንዓኻ ኮንካ ሲ ንስድራኻ ዝኸውን ትሰድድ ወይ ትሕግዝ ነርካ ማለት እዩ። ሕጂ እንታይ እቲ ፀገም ድሕር ዳ ሰባት መጀመርያ ኣታዊኦም ክበዝሕ ይጅምር፣ ብድሕሪኡ ወፃኢታቶም ክበዝሕ ይጅምር። እዛ ቃል ሒዝኩማ፣ ሰባት ኣታዊኦም ክበዝሕ ምስ ጀመረ ወፃኢታት ናቶም ከዓ እንዳበዝሐ ይኸይድ። ሕጂ ኣብዚ እቲ ፍልልይ ኣብዚ እዩ ደሎ። ብውሕድ ገንዘብ እንድሕር ዳ ሞያ እንዳተምሃርካ እንከለኻ ወይ ከዓ ኣብ ትምህርቲ ዓለም እንከለኻ እንድሕር ዳ ብውሕድ ገንዘብ ፅቡቕ መነባብሮ ትነብር ተነርካ፣ ብድሕሪኡ ግን ትምህርትኻ ምስ ወዳእኻ ከምኡ ሞያኻ ምስ ወዳእኻ ስራሕ ምስ ጀመርካ ብርግፅ ኣታዊኻ ዓብዩ ኣሎ፣ ብድሕሪኡ ወፃኢታትካ ማዕረ ማዕረ ዓብዩ ኣሎ። ኣብ መፅሓፍ እቲ ባቢሎንያ ትብል እንታይ ትብል? ሓደ ሰብ ኣታዊኡ ክበዝሕ እንከሎ ማዕረ ማዕረ ከዓ ወፃኢታቱ ይበዝሕ። እዚ ኖርማሊቲ ከምኡ ምዃን። እቲ ቀንድን ኣገዳስን ግን እንድሕር ዳ በዛ ወፃኢታትና ኣታዊታትና ክበዝሕ እንከሎ ማዕረ ማዕሪኡ ኣተሓሕዛና ኣብ ገንዘብ ዘለና ኡምጋንግ ሚት ጌልድ ይብልዎ። ምስቲ ገንዘብ ዘለካ ኣከያይዳ ፅቡቅ ክኸውን ክኽእል ኣለዎ፣ ብልሒ ክኸውን ክኽእል ኣለዎ። ምክንያቱ እንድሕር ደኣ ንስኻ ነዛ ቪድዮ እዚኣ እንድሕር ደኣ ትሪኣ ተሃሊኻ ብዛዕባ ናፃ ሓርነት ቆጠባ ትሓስብ ሰብን ትሓስብ ሰብን ኢኽን ነዛ ቪድዮ ትሪእዋ ዘሎ። ምክንያቱ ኣብዚ ቻነል እዚ ዝዘርግሖ ቪድዮ ሲ ናፃ ሓርነት ቆጠባ ንኽንውንን እዩ። እዛ እንድሕር ደኣ ከምኡ እንተኮይኑ ድሕሪኡ እቲ ሴፍ ዝገበርናዮ ከዓ ከመይ ገርና ንሕና ነባዝሖ፣ ሎሚ ንክተባዝሖ፣ ሎሚ ኣታዊ ንክትገብር፣ እቲ ገንዘብካ ሴፍ ዝገበርካዮ ንዓኻ ንክሰርሓልካ እቲ ዝቐለለ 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 ግዜ ሕሰብዎ። ቀደም ሰባት ብኢንዱስትሪታት ሰሪሖም እዮም ዝህፍትሙ ነይሮም። ሎሚ ግን ኢንተርነት ኣሎ። ሎሚ ግን እቲ ገንዘብካ ንዓኻ ከማኻ ህርኩት ሰራሕተኛ ኮይኑ ንስኻ ክትድቅስ እንከለኻ ገንዘብካ ዝሰርሓልካ፣ ንስኻ ክትሰርሕ እንከለኻ እሱ ክሰርሕ፣ ንስኻ ክትዓርፍ እንከለኻ ገንዘብካ ዝሰርሓልካ። እቲ ቀንዲ መንጭኻ ስቶክ ማርኬት ማለት እዩ። ገንዘብካ ንዓኻ ክሰርሓልካ መጀመርያ ሴፍ ክንገብር ክንመሃር ክንክእል ኣለና። ካብቲ ሴፍ ዝገበርናዮ ከዓኒ እቲ ሴፍ ዝገበርናዮ ንዓና ክሰርሓልናን ንዑ ክነባዝሖ እንከለናን ልክዕ እዚ እዩ ከዓ እቲ ሃፍታም ገብረና ዝኽእል ማለት እዩ። ኣብዚ ክጥቀሱ ዝኽእሉ ዓበይቲ ኢንቨስተርስ ናይ ዓለምና በዓል ወረን ባፈት እዩ። በዓል ወረን ባፈት ገንዘቦም ኣብ ስቶክ ማርኬት ካብ 10,000 ሂበ መኪና ዝገዝእ እተን 10,000 ኣብ ስቶክ ማርኬት ወፍሪ ገይረ ድሕሪ 10 ዓመት ድሕሪ 30 ዓመት ሚልዮን ወይ ከዓ 5 ሚልዮን ኾናለይ ደኣ ዝርኢ እምበረይ እቲ 10,000 ሎሚ ነታ መኪና ዝገዝኣ ኣይኮንኩን ይብል ማለት እዩ ወረን ባፈት። ድሕሪኡ እቲ ሴፍ ዝገበርናዮ ከዓ ኣብ ስቶክ ማርኬት ወፍሪ ክንገብሮ ክንክእል ኣለና። እዚ እቲ ቀንዲ ንጹር ናይዛ ቪድዮ ማለት እዩ። ድሕሪኡ እቲ ኣብ ስቶክ ማርኬት ነባዝሖ ገንዘብ ከዓ መዓልታዊ እንዳበዝሐ እንዳዓበየ ክኸይድ እንከሎ ፐርሰንት ከምፃልካ እንከሎ ናትካ ገንዘብ ክዓቢ እንከሎ ብድሕሪኡ ኢኻ ሃፍታም ኮንካ ዘላ። ኣብ ዓለምና ብዙሓት ሚልዮናት ኣታዊ ዝገብሩ ተፃወትቲ ኩዕሾታት ወይ ከዓ ተዋስእቲ ሲ ኣሽሓት ገንዘብ እዮም ዘእትዉ። እንተኾነ ብዙሓት ተዋስእትን ብዙሓት ተፃወትቲ ኩዕሾን ተመሊሶም ናብ ድኽነት ዝኣትዉ መቸም ብዙሕ ግዜ ሰሚዕኩም ኣለኹም። እዞም ሰባት እዚኦም ኣታዊኦም ሃፍታም ገብሮም ይኽእል ነይሩ እዩ፣ ምኽንያቱ ብዙሓት ሚልዮናት ስለ ዘእትዉ። እንተኾነ ግን ስለምንታይ ናብ ድኽነት ብድሕሪኡ ይኣትዉ? ምኽንያቱ እቲ ኣታዊ ዘይኮነስ ካብቲ ኣታዊኻ ንስኻ ትሕዞ እሞ ብድሕሪኡ እቲ ኣታዊኻ ከዓ ንስኻ ከመይ ጌርካ ተባዝሖን ልክዕ እዛ ንዛረበላ ዘለና ነጥቢ ማለት እዩ። ብድሕሪኡ ተባዝሖ ከዓ ንዓኻ ናፃ ሓርነት ቆጠባ ንክህልወካ ወይ ከዓ ፍሪደም ናይ ናፃ ሓርነት ቆጠባ ከም ዝህልወካ የግብረካ ማለት እዩ። ብዘየገድስ ክንደይ ኣታዊ ኣለካ፣ ንስኻ ሕጂ እኹል ዝኾነ ኣታዊ ኣለካ ካብኡ ሴፍ ክትገብር፣ ብድሕሪኡ ካብቲ ሴፍ ትገብሮ ከዓ ናፃ ሓርነት ቆጠባ ንክትውንን ዘኽእለካ፣ እቲ ናፃ ሓርነት ቆጠባ ክትውንን ዘኽእለካ ከዓኒ ካብቲ ሴፍ ትገብሮ፣ እቲ ሴፍ ዝገበርካ ኣብ ስቶክ ማርኬት ወፍሪ ትገብሮ ወይ ከዓ ኣብ ገዛ ወፍሪ ትገብሮ፣ ብድሕሪኡ ንዓኻ ወለድ የምፃልካ። ገዛ ገዚእኻ እንድሕር ደኣ ተካሪኻዮ እቲ ገዛ ንዓኻ ገንዘብ የምፃልካ ኣሎ። እንድሕር ደኣ ገንዘብካ ኣብ ስቶክ ማርኬት ተዋፊርካዮ ካብ ስቶክ ማርኬት ገንዘብካ መዓልታዊ ወልደልካ ኣሎ። ብድሕሪኡ ናፃ ሓርነት ቆጠባ ትነድቕን ወይ ከዓ ክህልወካን ትሰርሕን ትሰርሕን ኣለኽን ማለት እዩ። ገድስ ክንደይ ኣታዊ ኣለና ሃፍታማት ክትኮኑ ወይ ንክንከውን ሎሚ እኹል ግዜን ገንዘብን ኣለና እሞ ብብልዕን ብሲስተምን ክትገብርዎ ይላበኩም። ነዚ እንድሕር ደኣ ክትመሃሩ ትደልዩ ሰባት ኣብዚ ዓመት እዚ ሓደ ብሓደ ኮርስ ዝወሃብ ወይ ከዓ ብግሩፕ ዝወሃብ ትምህርቲ ከመይ ጌርና ኣውቶማቲካሊ ቅድሚ ገዛ ክራይካ ቅድሚ ወፃኢ ከመይ ጌርካ ቀዲምካ ንነብስኻ ሴፍ ትገብር ትኸፍላ፣ ብድሕሪኡ እቲ ሴፍ ትገብራ ከዓ ከመይ ጌርካ ንስኻ ኣብ ስቶክ ማርኬት ወፍሪ ትገብሮ ንዕኡ ይጠቅም እዩ ዝበልክዎ ሲስተም ሓደ ብሓደ ኣውቶማቲካሊ ኣነ መጀመርያ ደሞዘይ ምስ መፀ ነብሰይ ይኸፍላ፣ ብድሕሪኡ ነብሰይ ምስ ከፈልክዋ እቲ ካልእ ወፃኢታተይ ይብሎ ማለት እዩ። መጀመርያ ግን ከም ትሕሰብዎ እሞ ሳስ ስራሕካ ምስ ከድካሲ መጀመርያ ስራሕ ምስ ስራሕካ ኣይኮነን እታ ንስኻ ትሰርሓላ ትካል ወይ ከዓ እንድሕር በዓል ትካል ተኾንካ እቶም ዓማዊልካ መጀመርያ ንብረት ይገዝኡ፣ ብድሕሪኡ ገንዘብ ይህቡኻ። እንድሕር ደኣ ሰራሕተኛ ተኾንካ መጀመርያ ወርሒ ሙሉእ ትኸይድ ትሰርሕ እሞ ብድሕሪኡ ድሕሪ ወርሒ ሙሉእ ምስ ሰራሕኻ እቲ ወሃብ ሰራሕተኛኻ ገንዘብ ይኸፍለካ። እዚ ከምዚ ጌርካ ዘምፅኻዮ ገንዘብ እንድሕር ደኣ ሕሽሾ ንስኻ ዋላ ሓደ የብልካ፣ ናብ ድኽነት ኢኻ ትኣቱ ዘላ። ሕጂ ካብቲ ንስኻ ንግሆ ጋሕጋሕ ተሲእኻ ናብ ስራሕኻ ወፊርካ ወርሒ ሙሉእ ሰሪሕካ ዘምፅኻዮ ገንዘብ እንድሕር ደኣ መጀመርያ ንነብስኻ ዘይትኸፍላ ተሃሊኻ ንነብስኻን ንነብስኽን ተፍቅርዋን ብልቢ ናይ ብሓቂ ኣይተፍቅርዋን ኢኹም። ስለዚ ንነብስኻ ተፍቅራ ተኾንካ ካብቲ ሰሪሕካ ዘምፅኻዮ ንግሆ ጋሕጋሕ ተሲእኻ ተምፅኦ ገንዘብ መጀመርያ ንነብስኻ ከመይ ጌርካ ንዑ ትጠቅም ሲስተም ሕጂ ነዲቐ ኣለኹ። ከመይ ጌርካ ንነብስኻ ኣቐዲምካ ሴፍ ትገብረላ፣ ብድሕሪኡ ዝተረፈ እቲ መዓልታዊ ህይወታትካ ዘድልየካ መሰረታዊ ነገር ትኸፍሎ፣ እቲ ሴፍ ትገብሮ ከዓ ከመይ ጌርካ ኣብ ስቶክ ማርኬት ወፍሪ ትገብሮ ንዑ ዝጠቅም ቪድዮ። ኣብ ካልእ ብኻልእ ክሳብ ንራኸብ ሓውኩም ግርማይ። ነዚ ቻነለይ ደጋጊመ ሳብስክራይብ ክትገብሩ፣ እቶም ሳብስክራይብ ዘይትገብሩ ዘለኹም ሳብስክራይብ ክትገብሩ የዘኻኽረኩም። ኣብ ካልእ ብኻልእ ክሳብ ንራኸብ።